ሰላም ሰላም ሰላም፣ መፂናኩም ኣለና ምስዚ ሓድሽ ዓመት። ከመይ ትኾኑ? ደሓን ዲኻትኩም? ከመይ ኣለኹም? እምበኣሪ ሓፃር መልእኽቲ ኣላትኒ። ብምኽንያት ሓድሽ ዓመት ጽን ኢልኩም ዝሰማዕኹምኒ የቐንየለይ። ርሑስ ሓድሽ ዓመት ንመላእ ህዝቢ ኤሪትራ። እንቋዓ ንዓመተ 2026 ብሰላም ኣብጽሓኩም። ሓድሽ ዓመት ንዓይ ዝሓለፈ ጉዕዞና ምልስ ኢልካ እትጥምተሉን ንመጻኢ ተስፋታትካ እትሕድሰሉን ቅዱስ እዋን እዩ። ከም ስነ ጥበባዊት፣ ከም ሓንቲ ዋጋ ናጽነት ዝኸፈለት ዜጋን ልበይ ሎሚ ካብ ዝኾነ ግዜ ንላዕሊ ምስ ህዝበይ ኣሎ። በዚ ኣጋጣሚ እዚ ዘለኒ ፍሉይ መልእኽቲ ናብቶም ኣብ ስቓይ ዘለኹም ደቀይን ኣሕዋተይን፣ ኣብ መዓስከራት ስደተኛታት፣ ኣብ ኢትዮጵያ፣ ኣብ ማእከላይ ሊብያን ኣብ ፈቐዶ ባሕርታት ብጸበባ ዝተጋረድኩም፣ ቃንዛኹም ቃንዛይ እዩ። ጸሎተይ ተስፋይን ካብዚ መሪር ስቓይ ወጺኹም ኣብ ሃገርኩም ምስ ስድራ ቤትኩም ብሰላም እትሓቋቐፉሉ ናይ መስተርሆ ዘመን ክኾነልኩም እዩ። ተስፋ ኣይትቑረጹ። ንሓያል ህዝብን ጅግናን ሰራዊትን ኣብ ሃገሩ ጸኒዑ ንልኡላውነቱ ክብሪ ሃገሩን ዝሕሉ ዘሎ ህዝብን ዋርሳይን ተጋዳላይን ናይ ቅሳነት ዓመት ይኹን። ንዓመታት ፍትሒ ዝተነፈኩም ኣብ መሓዩር እትርከቡ ወርቃውያን ውሉዳት ኤርትራን ጾር ናብራ ቃልስን ተሰኪምኩም መንእሰያት ጽንዓትኩም ንጽባሕ ራህዋ እዩ። ሓርበኛታት ስንኩላን ብጾተይ፣ ንስኻትኩም እምነ መሰረት ሃገር ኢኹም። ክብርኹም ውርትግ ህያው እዩ። ኣብዛ ሓዳሽ ዓመት ሓድነትና ቁስልታትና ዝፍወስ መድሃኒት ክኸውን ፈጣሪ ረቢ ንህዝብን ሃገርን ክባርኽ ትምኒተይ እዩ። ርሑስ ሓድሽ ዓመት። ኣርቲስቲ ድሃ ፋይቲንጋ፣ ታሕሳስ 2025። የቐንየለይ። ኣብሽርኩም፣ ጽባሕ ካልእ መዓልቲ እያ፣ ራህዋ ኣሎ። ለታይ ተላሃሊ ንኺድ ዓድና፣ ንኺድ ዓድና፣ ለታይ ተላሃሊ ንኺድ ዓድና፣ ንኺድ ዓድና፣ ለታይ ተላሃሊ ንኺድ ዓድና፣ ፈጥና ተላሃሊ ንኺድ ዓድና፣ ንኺድ ዓድና እንዳበልና ክንከይድ ኢና። የቐንየለይ ጽን ኢልኩም ዝሰማዕኩምኒ።